ኣብ ዝተፈላለዩ ሃገራት ዝነጥፉ ኣምባሳደራትን ቆንስላትን ከምኡውን ኣካየድ ስራሕ ቤት ጽሕፈት ቆንስላዊ ጉዳያት ዓመታዊ ኣኺቦም ኣብ ከተማ ኣስመራ ከካይዱ ቀንዮም ሎሚ ድማ ፕሬዚደንት ኢሳያስ ኣፈወርቂ ንህሉ ኩነታት ሃገርና ዞባናን ዓለምናን ዝምልከት መብርሂ ሂቦም ኣሎ ሙሉእ ትሕዝቱ ገብረ መስቀል ገብረ እግዚኣብሔር ከቕርቦ እዩ ኣብ ዓለማዊ ፖለቲካ ዝርአ ዘሎ ዲናሚካዊ ለውጥታት ብባህርያዊ መስርሕ ዝቀያየር ዘሎ ሚዛን ሓይልታትን መኸተ ህዝብታት ዓለም ኣንጻር ዕብለላን ምግባትን ምዕባለታቱ ካብ ሰዓት ንሰዓት እናተኸታተልካን ጽልዋታቱን እናገምገምካን ሃገራዊ ረብሓን ድሕነትን ዘውሕስ ምስ ሓድሽ መድረኽ ዝሳነ ንጡፉን ኣድማዕን ዲፕሎማስያዊ ስራሕ ምክያድ መድረኽ ዝጠልቦ ዕማም ናይ ወፃኢ ልኡኻት ምዃኑ ፕሬዚደንት ኢሳያስ ኣፈወርቂ ገሊጹ ፕሬዚደንት ኢሳያስ ኣፈወርቂ ነዚ ዝገለጸ ሎሚ ኣብ ኣዳራሽ ኤክስፖ ኣብ ዝተጋበአ ኣኼባ ኣምባሳደራት ዲፕሎማስያዊ ልኡኻትን ኣካየድቲ ቆንስላዊ ጉዳያትን እዩ ፕሬዚደንት ኢሳያስ ኣብ መግለጺኡ ኣብ ዝሓለፈ ዓመታት ንኤርትራን ህዝባን ንምንብርካኽ ዝዓለመ ተጻብኦታት እንተላይ ዘመተ ጠቐነን ምንጻልን ፈሺሉ ኣብ ዲፕሎማስያዊ መዳይ ኣብ ሓድሽ ናይ ምስጋር መድረኽ ተበጺሑ ከም ዘሎ ብምሕባር ንመጻኢ ቀንዲ ኣተኩሮ ዲፕሎማስያዊ ንጥፈት ኤርትራ ብደረጃ ጎደቦ ሰላም ፍትሒ ሓበራዊ ረብሓን ምዕባለን ዘረጋግጽ ኩነታት ምፍጣር ምዃኑ ኣብሪሁ ፖሊሲ ዝምድናታት ወጻኢ ኤርትራ ብዘይካ ባህጊ ርግኣትን ዕብየትን ካልእ ዛዕባ ዘይብሉ ጥዑይን ምዕሩይን ዝምድና ህዝብታት ዘማዕዱ ፖሊሲ ልምዓትን ሰላምን ምዃኑ ዝገለጸ ፕሬዚደንት ኢሳያስ ብኣድማዕን ውፅኢታውን ዲፕሎማስያውን ስራሕ ነዚ ዕላማ ንምዕዋት ካብ ዝሓለፈ ስራሓት ተመክሮ ብምቕሳም ትካላዊ ብቕዓትን ውዳበን ምሕያል ኣብ ፍልጠትን እዋናዊ ሓበሬታን ዝምርኮስ ኣሰራርሓ ምምዕባል ከም ዘድሊ ኣረዲኡ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብወገኑ ኣብ መኽፈቲ ናይቲ ኣኼባ ኣብ ዘስምዖ ቃል ሚኒስትር ጉዳያት ወጻኢ ንህልው ምዕባለታት ዞባናን ዓለምን ብምግምጋም ምስ ሓድሽ መድረኽ ዝሳነ ሓያል ዲፕሎማስያዊ ንጥፈት ንምክያድ ዘኽእል ስትራቴጂያዊ ውጥን ቀይሱ ከም ዘሎ ብምሕባር ዝጸንሐ ኣሰራርሓ ንምምዕባል ሓድሽ ቅርጽን ኣወዳድባን ብምስራዕ ትካላዊ ብቕዓትን ዓቕሚ ኣባላትን ንምብራኽ ዝተፈላለየ ናይ ስልጠና መደባት ሓንፂፁ ከም ዘሎ ኣረዲኡ ኣኼበኛታት ፕሬዚደንት ኢሳያስ ዘቕረቦ መማእዘነ ሓሳባት ድሕሪ ምስማዕ ኣብ ምዕባለታት ዞባናን ዓለምን መርገጺ ኤርትራ ኣብ ዝተፈላለየ ጉዳያትን ብዝምልከት ሕቶታት ኣቕሪቦም ፕሬዚደንት ኢሳያስ ድማ ሰፊሕ መረዳእታ ሂብሎም